ናይ ባይናንስ፣ ናይ ኮይንቤዝ፣ ናይ ክሪፕቶ.ኮም ኣከፋፍታ ክሪኦም እየ። ባይናንስ ዝኾነ ሰብ ፍቓድ ኣይትሓትትን ገንዘብ ናትካ ሃፍቲ ናትካ ከተንቀሳቕስ ተኾንካ፣ ግን መቆፃፀሪ ናትካ እንታይ ትጥቀም ኣለካ ዘይትፈልጥ ተኾንካ ሙሉእ ሙሉእ ክትከስሮ ትኽእል ኢኻ። ካልእ ገንዘብካ መቓቒልካ ምውፋር እዩ። ኣሰት ኣሎኬሽን ይበሃል። ኣብ ኢንቨስትመንት ስትራተጂ ወይ ከዓ ስልቲ የድልየካ እዩ። ስልቲ ወይ ስትራተጂ እንታይ ማለት እዩ? ሕጂ ብዙሓት ሰባት ናይ ኢሜይል ፓስወርድ ናቶም ኣብ ርእሶም ኣይፈልጥዎን እዮም። ኣነ ሰላም ጥዕና ሃበለይ፣ ከመይ ትኾኑ? ሰላም ክትብሉ በዓል ተስፋዬ ሜሊ ቶቶ ካብ ቶቶ ትሬድስ ምሳኹም ኣለኹም። ኣብ ዝሓለፈ ክልተ ኣርእስታት ናትና ከም ትዝክርዎ ብዛዕባ ክልተ ነገር ተዛሪብና ነርና። መጀመርያ ገንዘብ ከመይ ይሰርሕ፣ ባንክታት ከመይ ይሰርሑ ዝብል እዩ። እቲ ካልኣይ ከዓ ካብቲ ኣረጊት መንነት ናትካ ወፂኻ ከመይ ኢልካ ኢኻ ምስዚ ንቕድሚት ዝጎይ ዘሎ ናይ AI ዘመናዊ ዝኾነ ማሕበረሰብ ትጎይ ዝብል ኣርእስቲ ልዒልና ነርና ማለት እዩ። ኣብ ናይ ሎሚ ትምህርትና ዝያዳ ናብ ተግባራዊ ዘዘንበለ እዩ ክኸውን። ንሱ ከዓ ናብ ሎንግ ተርም ኢንቨስትመንት ወይ ከዓ ናብ ናይ ነዊሕ ግዜ ወፍሪ ቅድሚ ምኻድካ ክትፈልጦም ዘለካ መሳርሒታት ኣልዕልና ኢና ክንዛረብ። ገለ ካብኣቶም ስቶክ ማርኬት፣ ክሪፕቶ ማርኬት እንታይ ምዃኑ ኣልዕልና ክንዛረብ ኢና። ብተወሳኺ እንታይ ዓይነት መሳርሒ፣ እንታይ ዓይነት ፕላትፎርምስ፣ እንታይ ዓይነት ኣፕሊኬሽናት ኢኻ ክትጥቀም ዘለካ ሓደ ብሓደ ዝገልፀልኩም ክኸውን እዩ። ብተወሳኺ ውሕስነት ናትካ፣ ገንዘብ ናትካ ኢንቨስት ምግባር ጥራይ እኹል ኣይኮነን። ኣብ ውሑስ ምህላው ወይ ከዓ ገንዘብ ናትካ ኣብ ውሑስ ዕዳጋ፣ ኣብ ውሑስ ፕላትፎርምስ ምቕማጥ ዕረፍቲ ሰላም ህበካ እዩ ማለት እዩ። ሶ ውሕስነት ናትካ ከመይ ጌርካ ኢኻ ትረጋግፅ ዝብል ብዝተፈላለየ መልክዑ ከም ትርእይዎ ዘለኹም ኣተሓሳስባ ማይንድሰት ኣብ ዝብል፣ መድረኻት ወፍሪ ኣብ ዝብል፣ እንታይ ዓይነት ኣፕሊኬሽናት ወይ ከዓ እንታይ ዓይነት ሶፍትዌራት ኢና ክንጥቀም ኣብ ዝብል፣ ብተወሳኺ ሰኩሪቲ ናትና ውሕስነት ናይቲ ንጥቀመሉ ፕላትፎርምስ ምክትታል ናይ ምዕባለታት ናይ ገንዘብ ናትካ ከመይ ኣሎ ክንርኢ ኢና። ኣብ መወዳእታ እንታይ ዓይነት ስትራተጂ ኢና ክንጥቀም ዘለና፣ እንታይ ዓይነት ስልቲ ተጠቂምና ኢና ዕዉት ኢንቨስትመንት ወይ ከዓ ዕዉት ወፍሪ ከነካይድ ንኽእል ኣብ ዝብል ኣርእስቲ ክንዛረብ ኢና። ሶ ሰናይ ናይ ትምህርቲ ግዜ። ኣብ ከባቢኹም ሻሂ ቡን ዝስተ ቅርብርብ ኣቢልኩም ነዚ ቪድዮ ተኸታተልዎ። Thank you። ፓርት 3 ቅድሚ ናይ ነዊሕ ወፍሪ ምጅማርኩም ክትፈልጥዎም ዘለኩም መሳርሒታት ኢና ንርኢ። ሶ ሎሚ ብዙሕ ሰብ ዝፈልጦ ስቶክ ማርኬት ን ክሪፕቶ ማርኬት ስለ ዝኾነ ናይ ስቶክ ማርኬት ን ክሪፕቶ ማርኬት ናቶም ውሕስነትን ናቶም ኣፕሊኬሽናት ሶፍትዌራትን ክንርኢ ኢና። ግን እዞም ሎሚ ንሪኦም ኣፕሊኬሽናት ወይ ከዓ ሎሚ ንምሃሮም ሶፍትዌራት ዳርጋ ኣብ ኩሉ ኣብዚ ፋይናንሻል ማርኬት ኣሰት ዝበሃሉ ወይ ከዓ ክፋላት ናይ ፋይናንሳዊ ዕዳጋ ዝበሃሉ ዝሰርሑ ዓይነት ሶፍትዌራት ን ኣፕሊኬሽናት መሳርሒታት ኢና ክንርኢ ማለት እዩ። ወይ ከዓ ዝሰርሕ ኣገባብ ኦር ውሕስነት ኢና ክንርኢ ማለት እዩ። ሶ ቀፂልና ከም ሓደ ስልጡን ኣዋፋራይ እንታይ ኢኻ ክትገብር ዘለካ ክንርኢ ኢና። ሶ ኢንቨስት ክትገብር ከለኻ ቅድሚ ኢንቨስት ምግባርካ ኣብዞም ነጥብታት እዚኣቶም ክትሰርሕ ክትኽእል ኣለካ። ሶ መጀመርያ ኣብዚ ከም ንሪኦ ዘለና ማለት እዩ ቅድሚ 1 ዩሮ ምውፃእኻ ወይ ከዓ ምውፋርኩም ወይ ምውፋርና ነዞም ነጥብታት እዚኣቶም ኢና ክንዘራረበሎም ዘለና ወይ ክንሓስበሎም ዘለና ወይ ክንመሃሮም ዘለና ኦር ኣተኩሮ ክንህቦም ዘለና ማለት እዩ። ዋይ? ምክንያቱ ወፍሪ ማለት ገንዘብ ምስራሕ ጥራይ ኣይኮነን። ወፍሪ ማለት ንስኻ ዝሓሸ ሓድሽ መንነት ምስ ዝህልወካ እዩ። ንስኻ ካብ ዘለኻዮ ኦልድ ቨርዥን ናትካ ወይ ከዓ ኣረጊት ቨርዥን ናትካ ዝሓሸ ሰብ ኮንካ ምስ ትርከብ ኢኻ ኣብ ኢንቨስትመንት ሎንግ ተርም ዊን ክትገብር ትኽእል፣ ክትዕወት ትኽእል ማለት እዩ። ስለዚ ነዞም ሰለስተ ነጥብታት እዚኣቶም ኣዝዮም ኣገደስቲ እዮም ክንሓስበሎም። ተቐዳሚቲ ገንዘብ ናተይ ብኸመይ እየ ክዕቅቦ ዝኽእል? ገንዘብ ሲ ኢንቨስት ትገብር ኣለኹ፣ ግን ውሑስ ዝኾነ መዕቀቢ ኣለኒ፣ ውሑስ ዝኾነ መዓቕቦ ዘለዎ ቦታ ድየ ገንዘብ ኢንቨስት ዝገብሮ ዘለኹ? ገንዘበይ ብኸመይ ከዕብዮ ይኽእል? ኣበይ፣ ኣብ ምንታይ ኢንቨስት ተገይረ፣ ስለምንታይ? ገንዘብ ብልቦና ምምሕዳር፣ ሪስክ ማናጅመንት እዩ ዝበሃል ብእንግሊሽ፣ ዝተለምደ ቋንቋ ስለ ዝኾነ ትርድእዎ ኢኹም። ሪስክ ማናጅመንት ወይ ከዓ ገንዘብካ ምምሕዳር፣ ብዕላማ ኢንቨስት ምግባር፣ ኣብ ፕሮሰስ ምእማን፣ ነዊሕ ምጥማት፣ እዚኣቶም ነገራት ክኸውን ይኽእል እዩ ማለት እዩ፣ ወይ ክንሓስበሎም ኣለና ማለት እዩ። ቀፂልና ንሪኦ ነጥቢ እንተሃልዩ ቅኑዕ ኣተሓሳስባ ወይ ከዓ ማይንድሰት እዩ። ኣብ ትሬዲንግ ብዙሓት ሰባት ዝኸስሩ ብምኽንያት ስምዒት ናቶም እዩ። ኣብ ኢንቨስትመንት ብዙሓት ሰባት ዝኸስሩ ዲስፕሊን ገይሮም ኢንቨስት ዘይምግባሮም ወይ ከዓ ብዲስፕሊን ኢንቨስት ዝገበርዎ ክሳብ ምህርቲ ዝህቦም ዘይምፅባዮም እዩ። ስለዚ መጀመርያ ናትካ ኣተሓሳስባ ወይ ከዓ ማይንድሰት ምስትኽኻል ወይ ከዓ ነዞም ዝስዕቡ ማይንድሰት ክህልውካ ክእለዎም ኣብ ኢንቨስትመንት ዕዉት ኣዋፋራይ ኮንካ ኣብ መወዳእታ ክትወፅእ ትኾንካ ማለት እዩ። ኣገዳሲ ነጥቢ ኣለና፣ ንሱ ከዓ እንታይ እዩ? ኣተሓሳስባ እዩ፣ ማይንድሰት። ሶ እዚ ድሕሪ ወፍሪ ምጅማርና እዩ። ወፍሪ ጀሚርና ኣለና፣ ባት ድሕሪ ወፍሪ ምጅማርና እንታይ እዮም ደድልዩና ኣቀዲምካ ምፍላጥ ኣገዳሲ እዩ። ምክንያቱ ተሃዊካ ምውሳን ትጅምር፣ ድሕሪኡ ናበይ ገፅካ ከም ትኸይድ እንታይ ክትገብር ከም ዘለካ ዘይምፍላጥ ጌጋ ውሳነ ክትውስን ክገብረካ ይኽእል እዩ። ኢንቨስትመንት ማለት ከዓ ነጊረኩም እዩ፣ ዝሓሸ ሓድሽ መንነት ናትካ ምዃን እዩ። ዝሓሸ ኣመሓዳራይ፣ ዝሓሸ ወሳናይ፣ ዝሓሸ ኣንባባይ፣ ዝሓሸ ኣውፋራይ፣ ዝሓሸ ተዛራባይ፣ ዝሓሸ ሓሳባይ ሰማዓይ ምዃን እዩ። ንሃፍቲ ርእስኻ ምድላው እዩ ሃፍቲ ዝስሕብ። That's it። So ተቐዳሚት ነጥቢ ናትና ድሕሪ ወፍሪ ምጅማርኩም ክትፈልጥዎም ዘለኩም ትዕግስቲ እዩ። ኢንቨስት ዝገበርካዮ ክሳብ ፍረ ዝህበካ ብትዕግስቲ ናትካ ስትራተጂ ፈሎው ምግባር እዩ። ጽኑዕ ስነ ስርዓት ምህላው እዩ፣ ዲስፕሊን ምህላው እዩ። እዚ ማለት ከዓ እቲ ክትገብሮ ዘለካ ነገር ምግባር እዩ። ሞቲቬትድ ምዃን ኣይኮነን። ዲስፕሊን ማለት ንሓደ ክትገብሮ ዘለካ ነገር ቅጫ ኣምፂእካ ከሎ ጸሊእካዮ ከለካ ምግባር እዩ። ኣብ ኢንቨስትመንት ውፅኢት ዘይትርእየሉ ግዜ ክህሉ ይኽእል እዩ። ኢንቨስት ጌርካ ትኸስረሉ ግዜ ክህሉ ይኽእል እዩ። ባት ነቲ ንስኻ ክትገብሮ ዘለካ ነገር ምግባር። ዋይ? ምክንያቱ ሎንግ ተርም ድሕሪ 5 6 ዓመት ክዓውተካ ከም ዝኽእል ስለ ትፈልጥ ማለት እዩ። ካልእ ነዊሕ እዋን ዝዓለመ ራእይ እዩ። ኦልሬዲ ተንኪፍናዮ ኢና። ኣብ ርእሲ ናትካ ቪዥን ምህላው እዩ። ጽባሕ ንግሆ ህይወትካ ናይ ሎሚ 10 ዓመት፣ ናይ ሎሚ 20 ዓመት፣ ናይ ሎሚ 5 ዓመት እንታይ ዓይነት ሰብ ትኸውን ኣብ ርእስኻ ስኢልካ ክትውድኦ ክትኽእል ኣለካ። ሶ እንታይ ኢኻ ትገብር ዘለካ? ኣብ ርእስኻ ስኢልካ ዝወዳእካዮ ነገር ናብ ኢድካ ንምምጻእ ኢኻ ስራሕ ትጅምር ዘለካ። That's it። ሶ ቀጺልና ስቶክ ማርኬት ንኽትገዝእ ክትጥቀመሎም ዘለካ መሳርሒታት ክንርኢ ኢና። ስቶክ ማርኬት ኣክስዮን ዝብል ናይ ትግርኛ ስም እኮ ተሃለዎ ወይ ከዓ መፀውዒ እኮ ተሃለዎ፣ ግን ከም ዝተለምደ ቃል ስለ ዝኾነ ስቶክ ማርኬት ወይ ከዓ ስቶክ ዕዳጋ ብዝብል ክንጥቀሞ ኢና። ሶ ስቶክ ማርኬት ክትገዝእ ተኾንካ እንታይ ዓይነት ኢንተርናሽናል ዓለም ለኻውያን ዝኾኑ ፕላትፎርም ኢኻ ትጥቀም ዘለካ? ኣነ ፐርሶናሊ ኢንቨስት ዝገብረሎም ኣፕሊኬሽናት ሶፍትዌራት ዘርእየኩም ክኸውን እዩ። ኣብዚ ገጽ ናትና እዚ ከዓ መሳርሒታት ወፍሪ እዩ። ሕጂ ሎሚ ከመይ ጌርካ ትገዝእ ኦር ትኸፍቶ ኣይኮናን ክንርኢ። ንስኻትኩም ከይድኩም መጽናዕቲ ክትገብርሎም ዘለኩም ኣፕሊኬሽናት ሶፍትዌራት ይህበኩም። ተድሕሪኡ ከመይ ጌርካ ትኸፍቶም፣ ከመይ ጌርካ ትሪኦም ፕራክቲካሊ ብተግባር ዝሓዘ ከዓ ርእሱ ዝኸኣለ ትምህርትታት ክንመሃር ኢና። መሳርሒታት ናይ ወፍሪ ኦር ናይ ኢንቨስትመንት እንዕድገሉ ወይ ኣሰትስ እንዕድገሉ ቦታ ክንርኢ ኢና። ሶ ብስቶክ ኤንድ ETFs ንዕድገሎም ክንጅምር ንኽእል ኢና። ሶ let's say ስቶክ ኤንድ ETFs እንተ ደኣ ክትዕድግ ተኾንካ ኦር ኣብኣቶም ኢንቨስት ክትገብር ተኾንካ ኢንተርናሽናል ዝኾኑ ፕላትፎርምስ እዮም። ዳርጋ መብዛሕትኡ ኢንቨስተር ዝጥቀመሎም ሰለስተ ኢንቨስተራት ኣለዉ። ኣነ እውን ንጥቀመሎም እየ። ባት ፋይናንሻል ኣድቫይስ ምእታይ ከይመስል ኣነ ከምዚ ይጥቀም ኢለ ክህበኩም እየ። ኖርማሊ ጥራይ ዝገልጸልኩም ክኸውን እዩ። ኣብዚ ከም ትሪእዎ ዘለኹም ናይ መጀመርያ ገለ ካብቶም ኢንተርናሽናሊ ኣዝዮም ዓበይቲ ዝበሃሉ ናይ ስቶክ ኤንድ ETFs ክንዕድገሎም ንኽእል ኦር ከነፍረሎም ንኽእል ፕላትፎርምስ ቫንጋርድ እዩ። ቫንጋርድ ካብዞም ትሪኦ ዘለኹም ቫንጋርድ እዩ ዝብል ነው ብትኽክል ተድሚፀዮ። ሶ ቫንጋርድ ከድኩም ሰርች ግበርዎ። ኢንተርናሽናሊ ገለ ካብቶም ብፔይመንት ክፍሊት ናይ ዘኽፍልዎ ንናቶም ዓማዊል ማለት እዩ፣ ብታክሲ ብዝተፈላለየ መስርሕ ናቶም ዝሓሸ ኣገልግሎት ዝህቡ ዓይነት ፕላትፎርም እዮም። ትሬዲንግ 212 እዩ። ትሬዲንግ 212 እዚ ካልኣይ ዘለዎ ማለት እዩ። ስቶክ ኤንድ ETFs ንምግዛእ ክንጥቀመሉ ንኽእል ኢና። ጽቡቕ ዝገብሮ ከዓ ኣብዚ ኣብ ኤውሮጳ፣ ሕብረት ኤውሮጳ ሬጉሌትድ ዝኾነ ተመሳሳሊ ቀረባት ናቱ እውን ጽቡቕ ምዃኑ እዩ። ሶ እዞም ሰለስተ እዚኣቶም ተመሳሰልቲ እዮም። ኢቴሪዮ እውን ኣለና እዩ። ኢቴሪዮ ገለ ካብቲ ጽቡቕ ዝገብሮ ንሎንግ ተርም ነዊሕ እዋን ተፍረሉ ዓይነት ፕላትፎርም እዩ። ዝተፈላለየ ሌቨሬጅ ሂብ እዩ። ገለ ካብቲ ጽቡቕ ዝገብሮ እሱ ጥራይ ዘይኮነ እውን ስቶክ ማርኬት ኤንድ ክሪፕቶ ማርኬት እውን ኣብ ተመሳሳሊ ኣብ ኢቴሪዮ ክትገዝእ ትኽእል ኢኻ ንነዊሕ እዋን ሆልድ ክትገብር ማለት እዩ። ሶ ፕራክቲካል ነዚኣቶም ሓደ ብሓደ ኣከፋፍትኦም ንሪኦም ክኸውን እዩ። ባት ንሕጂ ናብ ክሪፕቶ ከረንሲ ወይ ከዓ ናይ ክሪፕቶ ከረንሲ ንምግዛእ ንጥቀመሎም ዓይነት ፕላትፎርምስ ክንዛረብ ኢና። ቅድሚኡ ክሪፕቶ ከረንሲ እንታይ እዩ፣ ስቶክ ማርኬት እንታይ እዩ ዝብል ኣብዛ ቪድዮ እዚኣ ከም ትሪእዎ ዘለኹም ፉል ኮርስ ናይ ክሪፕቶ ከረንሲ ቪድዮ ሰሪሐልኩም ኣለኹ። ከድኩም ክትሪእዎ ትኽእሉ ኢኹም። ምክንያቱ ኣከፋፍታ ካልእ ነገራት ሰሪሐልኩም ኣለኹ እየ። ንመጻኢ እውን ዝሰርሓልኩም ክኸውን እዩ። ብሓደ ኮይና ንውሕ ዝበለ ግዜ ይክህልወና። ሶ ናይ ባይናንስ፣ ናይ ኮይንቤዝ፣ ናይ ክሪፕቶ.ኮም ኣከፋፍታ ክሪአኩም እየ። ባይናንስ ኣብ ኣፍሪቃ፣ ኣብ ኤሽያ ዝኣመሰሉ ሃገራት ኣዝዩ ጸላውነት ዘለዎ፣ ኣዝዩ one of the biggest፣ ሓደ ካብቶም ኣብ ዝዓበዩ ናይ ክሪፕቶ ከረንሲ ፕላትፎርምስ እዩ። ኮይንቤዝ ኣብ ኤውሮጳ፣ ኣሜሪካ፣ ካናዳ ንዝነብሩ ናይ ክሪፕቶ ከረንሲ ኢንቨስተራት ዝጥቀምሉ ተመሳሳሊ ዓቢ እዩ። ሞር ሰንትራላይዝድ እዩ፣ ምስ ታክሲ ዝተተሓሓዘ እዩ። ግን ውሕስነት ርኢኻ ኣብ ካልኣይ ደረጃ ክንሰርዖ ንኽእል ኢና። ካልእ ክሪፕቶ.ኮም እዩ። ክሪፕቶ.ኮም እውን ብዙሓት ናይ ገለ ካብቶም ኣብ መጀመርያ ዝመፁ ዓይነት ዋሌትስ እዩ። ሶ እዚኣቶም ክትጥቀሙ ትኽእሉ ኢኹም። ብዛዕባ እዚኣቶም ሪሰርች ክትሰርሑ ትኽእሉ ኢኹም ኢንቨስት ንክትገብሩ። እዞም ኣልዒልና ንዛረብሎም ዘለና ፕላትፎርምስ ኦልሬዲ መብዛሕቶም ሬጉሌትድ እዮም ኣብ ዝተፈላለየ ሃገራት ማለት እዩ። ብውሕስነት መልክዕ ክንሪኦም ከለና ከዓ እቶም ኣብ ቶፕ ዝርከቡ፣ ኣብ ቅድሚት ደረጃ ዝርከቡ እዮም ማለት እዩ። ምናልባት ሕጂ ኣብዚኣ ኢኹም ወፍሪ ትጅምሩ ዘለኹም። እዞም ፕላትፎርማት እዚኣቶም ኣብ ናትኩም ሞባይል ንምውራድ፣ ኣብ ናትኩም ኮምፒውተር ምውራድ፣ ኣብ ናቶም ዌብሳይት .com ኢልኩም ምእታው፣ ኣብነት ሕጂ ቫንጋርድ ተልዩ ቫንጋርድ.com፣ ትሬዲንግ 212 ተልዩ ትሬዲንግ212.com ኢልኩም ኣቲኹም መጽናዕቲ ትገብሩሉ እዩ። ናቱ ኣብ ቀጻሊ ፕራክቲካሊ ከመይ ጌርካ ትኸፍት ንሪእሉ ግዜ ስለ ዝኸውን ማለት እዩ። ናይ ክሪፕቶ ከረንሲ እውን ተመሳሳሊ ኣብ ናትኩም ኣፕሊኬሽናት ምውራድ ካልኦት ዝኣመሰሉ ነገራት ኣገዳሲ ክኸውን እዩ ማለት እዩ። Cryptocurrency is the future። ክሪፕቶ ከረንሲ ወይ ከዓ ብሎክቼን ዝበሃል ናይ ፋይናንስ ሲስተም መጻኢ ክቆጻጸር ይኽእል እዩ ዝብሉ ብዙሓት ፕሮፌሰራት፣ ብዙሓት ኢኮኖሚስት፣ ብዙሓት ብዛዕባ ስነ ቁጠባ ዝተምሃሩ ምሁራን ክገልጽዎ ሰሚዕኩም ክትኾኑ ትኽእሉ ኢኹም፣ ወይ እውን ክትሰምዑ ኦር ሪሰርች ክትገብሩ ክዘኻኽረኩም ይፈቱ። So ኣብ ክሪፕቶ ከረንሲ ኢንቨስት ክትገብር ተኾንካ ኣብ ክሪፕቶ ከረንሲ እንተ ደኣ ናትካ ሰኩሪቲ ወይ ከዓ ናትካ መቆጻጸሪ ኣብ ኢድካ እዩ፣ ኣብ ኢድ መንግስቲ፣ ኣብ ኢድ ባንክ ኣይኮነን። እንተ ደኣ ኣብ ኢድካ ተኾይኑ ሙሉእ ሓላፍነት ናትካ እዩ። ንሱ እዩ ከዓ ጽቡቕ ዝገብሮ። ናይ ዝኾነ ሰብ ፍቓድ ኣይተሓተትን። ገንዘብ ናትካ፣ ሃፍቲ ናትካ ከተንቀሳቕስ ተኾንካ ግን መቆጻጸሪ ናትካ እንታይ ትጥቀም ኣለኻ ዘይትፈልጥ ተኾንካ ሙሉእ ሙሉእ ክትከስሮ ትኽእል ኢኻ። So ኣዝዮም እሙናት ዝበሃሉ ኢንተርናሽናሊ ብዙሓት ኢንቨስተራት ዝጥቀምሎም ዘለዉ መሳርሒታት ናይ ክሪፕቶ ከረንሲ ዝገልጸልኩም ክኸውን እዩ። ንኸይድ። ካልእ ብዛዕባ ናይ ክሪፕቶ ዋሌትስ እዩ። ክሪፕቶ ከረንሲ ማለት እንታይ ማለት እዩ? ዲሰንትራላይዝድ እዩ። ዲሰንትራላይዝድ እዩ ክንብል ኮልና ኸ ከመይ እዩ ተልኩምኒ፣ ክሪፕቶ ከረንሲ መጀመርያ ዝኾነ ኣካል ከይተቆጻጸረካ ገንዘብ ከተንቀሳቕስ እዩ። ዲሰንትራላይዝድ ዝኾነ ኣካል ዘይብሉ እዩ። እንተን መጻኢ እዩ። ብሎክቼን ዝበሃል ቴክኖሎጂ እዩ ዝቕበል። እጂ ከምኡ ክትቕበል ኮላ ሰለስተ ዓይነት ዋሌታት ኣለዉ። ገለ ካብቶም ዋሌታት ሰንትራላይዝድ ዝበሃሉ ዋሌታት ኣለዉ። ምስ ታክሲ፣ ምስ መንግስቲ ዝተተሓሓዙ ማለት ክንደይ ሃፍቲ ኣለካ ካልእ ሪፖርት ናብ መንግስቲ ዝገብሩ እዞም ኣቐዲምና ዝረኣናዮም ከም በዓል ኮይንቤዝ፣ ባይናንስ ዝበሃሉ ፕላትፎርምስ ማለት እዩ። ሆት ዋሌትስ ዝበሃሉ ኣለዉ። እዚ ማለት ከዓ ኣብዚ ከም ትሪእዎም ዘለኹም ከም በዓል ሜታማስክ፣ ትራስት ዋለት ዝኣመሰሉ ከዓ እዚኣቶም ሆት ዋሌትስ ዝበሃሉ ጥራይ ትቕበለሎም ትሰደሎም ጥራይ እዮም ደኣ እምበር ሰንትራላይዝድ ኣይኮኑን፣ ፉሊ ሰንትራላይዝድ ኣይኮኑን። ግን ኣብ ኢንተርነት ኣብ ፍጥነት ናይ ባዕላቶም ኔትወርክ ፊ ብምጥቃም ገንዘብ ንምንቅስቃስ ዝጠቕሙ እዮም ማለት እዩ። ካልኦት ኮልድ ዋሌትስ ዝበሃሉ ኣለዉ። ኮልድ ዋሌት ጥራይ እውን ኣይኮኑ ዝበሃሉ፣ ሃርድ ዋሌትስ እውን ዝበሃሉ እዮም። ብሓፈሻ ኣብዚ ተሪኦሞ ውዑያት ቦርሳታት ኦር ዝሑላት ቦርሳታት ፖርቶፎሊዮ ክትብልዎም ትኽእሉ እዮም። ዝተፈላለየ ስም ኣለዎም እዩ። ዝተለምደ ቃል ስለ ዝኾነ ሆት ዋሌትስ ክንብሎም ንኽእል ኢና፣ ኮልድ ዋሌትስ ኦር ሃርድ ዋሌትስ ክንብሎም ንኽእል ኢና። ባት ብሓፈሻ እቲ ሓሳብ ተተረዲእኩም እቲ ኣጸዋውዓ ምስ ግዜ ከዓ ዝተለምዱ ስለ ዝኾኑ ናብቲ እንግሊሽ ቃል እናጸረዩ እዮም ዝኾኑ። ናብ ትግርኛ ንክመፁ ልክዕ ከም ባንክ ጌርኩም ሕሰብዎም፣ ባንክ እዮም። So ንባንክ ግድን ኣይኮን ኣብ ትግርኛ ክትፅውዖ ዘለካ፣ ኖርማል ዝኾነ ጀነሬሽን ክርዳእካ እንተኮይኑ ባንክ ክትብሎ ይቐልል ማለት እዩ። So ኮልድ ዋሌት ዝበሃሉ ባዕልኻ ኢኻ ትቆጻጸሮም። ባዕልኻ ኢኻ ትቆጻጸሮም ክብል እንከሎ ከርእየኩም እየ ናተይ እንጥቀመሉ ኮልድ ዋሌት ኤንድ ሆት ዋሌት ፕራክቲካሊ እንዳኸፈትና ዘርእየኩም ክኸውን እዩ። ብሓፈሻ ግን ኣብነት ትሬዘር ሴፍ 7 ተወሲድና፣ ትሬዘር ሴፍ 7 ሃርድ ዋሌት እዮም። እዚ እንታይ ማለት እዩ? ባዕልኻ ኢኻ ገንዘብካ ትራንስፈር ትገብሮ፣ ባዕልኻ ኢኻ ትቆጻጸሮ። ዝኾነ ኣካል ኮንፊርም ግበር ኣይብለካን እዩ ኦር ኣይሓተካን እዩ። ግን ኣብ ኢድካ ስለ ዝኸውን ኩሉ እቲ ትቆጻጸሮ፣ እንተ ደኣ እቲ ፓስወርድ ኦር ካልእ ነገር ተጥፊእካዮ እንደኸብደሉ ግዜ ኣሎ እዩ። ግን ፕራክቲካሊ ክንሪኦም ኢና። ንሕጂ ጥራይ ሆት ዋሌትስ ዝበሃሉ ከም በዓል ትራስት ዋለት፣ ሜታማስክ ከም ዘለዉ ፍለጥዎም። ኮልድ ዋሌትስ ዝበሃሉ ከም በዓል ትሬዘር 7፣ ሴፍ 7፣ ሌጀር ናኖ ኤክስ ዝበሃሉ፣ ታንጀም ካልኦት ዝኣመሰሉ ከም ዘለዉ ምፍላጥ እኹል እዩ። That's it። ንምንታይ ኢና እቲ ሓፈሻዊ ንቕሓት ኢና ንርኢ ዘለና እምበር ፕራክቲካሊ ከመይ ጌርካ ትሰርሖም ንርኢ ክሳብ ዝሃለና ኣንቲ ቪድዮ ክነውሕ ስለ ዝኽእል ማለት እዩ። ነፍሲ ወከፎም ኣከፋፍታ ከርእየኩም ኣብ ሓደ ቪድዮ፣ ግን ንቐጻሊ ፕራክቲካሊ ንሪኦም ክኸውን እዩ ማለት እዩ። ወዲ ሰብ ንዓለም ተተቆጻጸራ ግን ገዛእ ነብሱ እንተጥፍኣሲ እንታይ ትርጉም ኣለዎ ዝበሃል ኣሎ። ሓቀይ ኣብ ኢንቨስትመንት ኢንቨስት ጌርካ ገንዘብ ሰሪሕካ ግን ሰኩሪቲ ናትካ፣ which is ሰኩሪቲ ክንብል ኮልና ውሕስነት ናይ ኢንቨስትመንት ናትካ ከተረጋግጽ ተዘይክኢልካ ትርጉም የብሉን። ምክንያቱ ኣብ መወዳእታ ገንዘብካ ናብ ኢድካ ወይ ናብ ጅቦኻ ዝመጸሉ ኣይኮነን፣ ወይ ናብ ናትካ ወለዶታት ዝሓልፍ ኣይኮነን። So ብዛዕባ ሰኩሪቲ ኣገዳሲ ነጥቢ እዩ። ኣብዚ ቀጺልና ከዓ ብዛዕባ ሰኩሪቲ ክንዛረብ ኢና። ናብ ስላይድ ክወስደኩም እየ። ውሕስነት ወይ ከዓ ሰኩሪቲ ዝብል ዘሎ ኣርእስቲ ናትና፣ ውሕስነት ወይ ሰኩሪቲ ኣብ ኢንቨስትመንት ኣብ ገንዘብ ኢና ንዛረብ ዘለና። ኣብ ገንዘብ ወይ ከዓ ኣብ ኢንቨስትመንት ከዓ ሕጂ ብዙሓት ሰባት ናይ ኢሜይል ፓስወርድ ናቶም ኣብ ርእሶም ኣይፈልጥዎን እዮም። ኣነ እውን ናይ ኢሜይል ፓስወርድ ናተይ ኣብ ርእሰይ ክፈልጦ ኣይደልን እየ። ዋላ እኳ ይፈልጦ ተኾንኩ ብዙሕ ግዜ ዝጥቀመሉ መዓልታዊ ኣነ ግን ክፈልጦ ኣይደልን እየ። ዝኾነ ቁፅሪ ቴሌፎን ክዝክር ኣይደልን እየ። ኦር ዝኾነ ኣብ ርእሰይ ክሕዝ ኣይደልን እየ። ንምንታይ ተልኩምኒ ዘየድሊ too much information ኣብ ርእሰይ ክሕዝ ኣይደልን እየ። ኦኬ፣ ቴሌፎን ናይ 10 ሰባት ምሓዝ ኣየድልየንን እዩ። ኣውቶማቲካሊ ኣብዚ ሕጂ እዋን ዲጂታል ዘበን ኮንሱ ኣብ ቴሌፎነይ ሴፍ ክገብሮ እንዳኸኣልኩ ማለት እዩ። ኣብ ናይ ፋይናንስ ኣብ ናይ ገንዘብ ስነ ገንዘብ ተመፂና ግን you have to be so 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 serious ብዛዕባ ሰኩሪቲ፣ ብዛዕባ ውሕስነት ናይ ገንዘብካ ኢና ንዛረብ ዘለና። ገንዘብ by the way ክጠፍእ ብጣዕሚ ይቐሊል። 10,000 ጠፊኡ ዘይክስማዓካ ይኽእል እዩ። ምስ ግዜ እዩ ትኸስሮ ገንዘብ እንዳ ኣቑሰለካ ዝመጽእ። So ገንዘብ ብጣዕሚ ኣገዳሲ እዩ። And ምሕደራ ገንዘብ እውን ኣገዳሲ እዩ። ውሕስነት ግን ልዕሊ ኩሉ እዩ። ምክንያቱ ገንዘብ ናትካ ምውፋር ጥራይ ዘይኮነ ኣውፊርካ ብሰላም ምድቃስ እውን ኣሎ እዩ። ብሰላም ክትድቅስ ተኾንካ ኦርጋናይዝድ ዝኾነ ስሩዕ ዝኾነ ናይ ፓስወርድ ኣጠቓቕማ ሲስተም ክትጥቀም ኣለካ። ገለ ካብኣቱ ካብቲ ክንጥቀመሉ ዘለና ኣብ ናተይ ተመክሮ እውን ሸር ዝገብረኩም ክኸውን እዩ። ሓደ ስትሮንግ ፓስወርድ ምጥቃም እዩ። ከቢድ ፓስወርድ ዝኾነ ሰብ ክግምቶ ዘይክእል ፓስወርድ ምጥቃም እዩ። Let's say 1991 ተወሊድካ 1991 or ናጽነት ኢልካ ስም ምሃብ or ማማ ኢልካ ስም ምሃብ ወይ ናይ ኣቦኻ ወይ ናይ ደቅኻ or ናይ ሰበይትኻ፣ it's not wise። ዝኾነ ሰብ ክግምቶ ዝኽእል እዩ። And ዝኾነ ሰብ ከዓ ነገራት ምስ ዘፍቅሮም ከተሓሓዞም ምእንታን ክዝከሩሉ ይገብር እዩ። ከምኡ ዓይነት ውሳነታት ንውስን ኢና ኩላትና ማለት እዩ። ግን ኣብ ፋይናንስ believe me ብጣዕሚ ዓብዪ ፖርቶፎሊዮ ናይ ኢንቨስትመንት ኣለኒ። And ኣብ ትሬዲንግ እውን ብጣዕሚ ዓብዪ ዝኾነ ናይ ትሬዲንግ ካፒታል ኣለኒ። ዝጥቀመሉ ፓስወርድ ናተይ it's kind of ቁፅሩ እውን ኣይፈልጦን እየ። ብጣዕሚ ብዙሕ እዩ ዘለኒ። ግን ዝጥቀመሉ ነገር እንተሃልዩ ኩሉ ግዜ ብስነ ስርዓት ምፅሓፍ እዩ። እታ ፓስወርድ ናተይ ዝኾነት ኣፕሊኬሽን ክኸፍት ከለኹ ብፅፉፍ መንገዲ ፅሒፈ የዳልዋ ማለት እዩ። Let's say ናይ ኢቴሮ እንተ ደኣ ተኾይና ናይ ኢቴሮ ፓስወርድ ኢለ ይፅሕፈላ። ፓስወርድ ናተይ፣ ኢሜይል ናተይ፣ ድመዝገብክዋ ዕለት፣ ካልእ ነገራትን የቐምጥ ማለት እዩ። ዕለት ከዓ ፅሕፈላ ማለት እዩ፣ ምክንያቱ ከይቅይሮ። So ኣብ ፓስወርድ ዘለኩም ኣሰራርሓ ዝተኾይኑ ከም ኢንቨስተር ኣዝዩ ሰላማዊ ዝኾነ ድቃስ ትድቅስሉ ባይታ ክትፈጥሩ ኢኹም። ካልእ ኣብ ጉግል ኣውተንቲኬተር 2FA ዝበሃል፣ እዚ መብዛሕትኦም ሶፍትዌራት ናይ ፋይናንሻል ማርኬት ሶፍትዌራት ወይ መሳርሒታት ይሓትኹም እዮም። ጉግል ኣውተንቲኬተር ዝበሃል ኣፕሊኬሽን ከተውርዱ ኣለኩም። ጉግል ኣውተንቲኬተር እንታይ እዩ? ጉግል ኣውተንቲኬተር ከም ተወሳኺ ነፀላ እዩ፣ ከም ተወሳኺ መሐለውታ እዩ ዝኾነካ። So ጉግል ኣውተንቲኬተር ምውራድ and ኣብ ጉግል ኣውተንቲኬተር ከመይ ጌርካ ኢኻ ናትካ ፓስወርድ ትሰርሕ ዝብል ብሓደ ኮይና ንሪኦ ክኸውን እዩ። ካልእ ተወሳኺ ቪድዮ ዝሰርሓልኩም ክኸውን እዩ ማለት እዩ። ያ ሓደ ብሓደ ክንሪኦ or ንሪኦ ነጥቢ ክኸውን እዩ ማለት እዩ። ግን ብሓፈሻ ንሕጂ ጉግል ኣውተንቲኬተር ከተውርዱ፣ ሎጊን ክትገብሩ፣ ንስኻትኩም ባዕልኻትኩም እውን ዝከኣል ተኾይኑ ኣብ ዩቲዩብ ካልእ ፕላትፎርምስ ኣቲኹም መፅናዕቲ ክትገብርሉ ኣገዳሲ እዩ። ምክንያቱ ናይ AI ጀነሬሽን እዩ፣ ዝኾነ ሕቶ ኣይከብደኩም እዩ። ካልእ ነጥቢ ናትና ናይ መሕለፊ ቃላት መዘኻኸሪ ጽሑፍ እዩ። ባክኣፕ ሲድስ ይበሃሉ። ናይ ባክኣፕ ሲድስ ዝበሃሉ ዝተፈላለዩ ፕላትፎርምስ ናይ ክሪፕቶከረንሲ ብፍላይ ባክኣፕ ሲድስ ዝህብኹም እዮም። ባክኣፕ ሲድስ ማለት ናትኩም ናይ ፓስወርድ ወይ ከዓ ናይ መእተዊ፣ ኢንኬዝ ቴሌፎንኩም ተጠፊኣ ወይ እቲ ናትኩም ዋሌት ናይ ክሪፕቶ መቐመጢ ተጠፊኡ፣ then ካልኣይ ግዜ ከም መኽፈቲ፣ ከም ካልኣይ ዕድል መኽፈቲ ኢሎም ዝህብኹም ዓይነት ጽሑፋት እዮም ወይ ከዓ ቃላት እዮም። ስለዚ እዞም ቃላት እዚኣቶም እውን ብዝግባእ ምጽሓፍ፣ ኣብ ዝጸሓፍኩሞም ከዓ ዝኾነ ሰብ ኣብ ዘይፈልጦ ወይ ዝኾነ ሰብ ኣብ ዘይሪኦ or ቆልዑ ኣብ ዘይትንክፍዎ or ጓሓፍ ኣብ ዘይመስል፣ ዝጓሓፍ ኣብ ዘይብሉ ነገር ምቕማጥ እዩ። ምክንያቱ ክሳብ ሚእትን ገለን ቢልዮን ዝኸሰረ ሰባት ኣለዉ። ብሰንኪ ናቶም በዓልቲ ቤት ጓሓፍ መሲልዋ ነቲ ናታ ፓስወርድ ምጓሓፋ እንድ ምጥፍኡ ምቅጻላ ብዙሕ ታሪኽ እዩ ዘሎ ኣብዚ ፋይናንሻል ማርኬት። And that's why ከምዚ ዓይነት ሲስተም ንኸየጋጥመኩም ኣብ ጽፉፍ ምቕማጥ እዩ ማለት እዩ። እዚኣቶም ተገይርኩም ኣዝዩ ዕውት ዝኾነ ናይ ኢንቨስትመንት ውሕስነት ክህልወኩም እዩ። ልዕሊ ኩሉ ከዓ ሰላም ይህልወካ እዩ። ገንዘብ ኢንቨስት ጌርካ ውሑስ ምዃኑ ምፍላጥ ማለት እዩ። ሓደ ካብቲ ንኢንቨስተራት ወይ ከዓ ነውፈርቲ ደድልዮም መሳርሒ እንተሃልዩ ፕላን እዩ፣ ሲስተም እዩ። እንታይ እዩ እዚ ሲስተም እዚ ወይ ከዓ እዚ ፕላን እዚ ንብል ዘለና? ኩሉ ትገብሮ ወፍሪ ናትካ ብፕላን ብሲስተም ንኽትገብሮ ደድልዩኻ መሳርሒታት ኣለዉ እዩ። ገለ ካብኣቶም ከዓ ናትካ ኢንቨስትመንት ትራክ ትገብረሉ እዩ ወይ ከዓ ትከታተለሉ እዩ። ኣብዚ ዓመት እዚ ክንደይ ኢንቨስት ጌርካ፣ ክንደይ ውፅኢት ሂብካ ኣሎ፣ ኣውቶማቲካሊ ናትካ ሪዛልት ዝነግረካ መሳርሒታት እዮም። ገለ ኣነ ካብ ዝጥቀመሎም ኣዝዩ ዘመናዊ ዝኾነ ናይ ኢንቨስትመንት መሳርሒታት ዝገልጸልኩም ክኸውን እዩ። So ዋላ እኳ ኣብ ቀጻሊ እዚ ኣርእስቲ እዚ ብሰፊሑ ንዘራረበሉ እንተኾነ፣ ብዛዕባ ናይ ወፍሪ መከታተሊ መሳርሒታት እውን ኣለዉ እዮም። ገለ ካብቶም መሳርሒታት ነቲ ናትካ ኢንቨስት ጌርካዮ ዘለኻ ትራከርስ ይበሃሉ። ገለ ካብኣቶም ሕጂ ንኣብነት ኣብዚ ከም ኣብነት ኣነ እውን ዝጥቀመሉ ስለ ዝኾንኩ የምፅኦ ዘለኹ። ከም ትሪእዎ ዘለኹም ዳልታ ኢንቨስትመንት ትራከር ዝበሃል ኣፕሊኬሽን or ፖርቶፎሊዮ ትራከር ቸክ ክትገብርዎ ትኽእሉ ኢኹም። But ዘርእየኩም ክኸውን እዩ፣ ምክንያቱ ገንዘብ ናትና እቲ ኢንቨስትመንት እንዳዓበየ እንዳዓበየ ክኸይድ ከሎ መመሓደሪ or መከታተሊ እዮም ዝጠቕሙና። That much ኣገዳሲ ኣይክኸውን እዩ ንሕጂ፣ but ኣብ ቀጻሊ ፖርቶፎሊዮ ናትና እንዳሃነጽና ምስ መጻና ዝገልጸልኩም or ዘርእየኩም ክኸውን እዩ። ካልእ ጉግል ሺት እዩ። ጉግል ሺት ትራክ ትገብርሉ ኦር ዝተፈላለየ ፓስወርድ ኦር ካልኦት ነገራት ተቐምጥሉ እዩ። ቸክ ተገይርኩሞ ፅቡቅ እዩ። ከም ኤክሰል ማለት እዩ፣ ተወሳኺ ኤክሰል እዩ። ካልእ ብሰፊሑ ናትኩም ግዜ ኣብዞም ክልተ ነገራት እዚኣቶምን ካልኦት ነገራት ናይ ፋይናንሻል ማርኬት ምፅናዕ ኣገዳሲ ዝኸውን እዩ። ስቶክ ማርኬት እንታይ እዩ፣ ከመይ እዩ ዝሰርሕ፣ እንታይ ዓይነት ስቶክ ማርኬት እዮም ዝዓብዩ ዘለዉ፣ ዓለም ናበይ ገፃ ትኸይድ ኣላ፣ ኣየኖት ካምፓኒ እዮም ሓደስቲ ስቶክ ማርኬት ዝመፁ ዘለዉ። ንኣብነት ከም በዓል ስፔስ ኤክስ ኣብዚ ቀረባ እዋን ኣብዚ ናትና ወለዶ ካብ ፓብሊሽ ዝኾኑ ስቶካት እዩ ማለት እዩ። ንምንታይ እዮም ክዓብዩ ዝኽእሉ፣ ኣየናይ ስቶክ እዩ ፅቡቅ ዘሎ፣ ኣየናይ ክሪፕቶ ከረንሲ እዩ ፅቡቅ ዘሎ፣ እንታይ ክሪፕቶ ከረንሲ እንታይ እዩ ዝብሉ መፅናዕታት ምግባር ከም ሓደ ስልጡን ሰብ ካባኻትኩም ዝፅበ ስራሕ እዩ ማለት እዩ። ካብዞም ክልተ ነገራት እዚኣቶም ክትርሕቁ ኣለኩም። ንሳቶም ከዓ ቀዳማይ ካብ ናይ ወረን ፕሮፓጋንዳን እዩ። ሰባት ንግዛእ ንግዛእ ስለዝበሉ ኣይትገዝኡን ኢኹም፣ ንሽጥ ንሽጥ ስለዝበሉ ኣይትሸጡን ኢኹም። ዋይ ተልኩምኒ፣ ምክንያቱ ሓደ ስልጡን ሰብ ዝገብሮ ኣይኮነን። ካልእ እዞም ናይ ፕሮፓጋንዳ ከምዚ ንግበር ከምዚ ንግበር ዝብሉ ሰባት ንሳቶም ካባኻትኩም ከትርፉ ስለ ዝደልዩ እዩ። ለሰይ ንኣብነት ቢትኮይን ሕጂ ክንገዝእ ኣለና ዝብሉ ተልዮም ኣብ ቢትኮይን ኢንቨስት ገይሮም ስለ ዘለዉ ክኸውን ይኽእል እዩ። ሕጂ ክንሸይጥ ኣለና ተኢሎም ማርኬት ክወርደሎም ስለ ዝደለዩ ክኸውን ይኽእል እዩ። ንሳቶም ሸይጦም ስለ ዘለዉ ክኸውን ይኽእል እዩ። ካልኣይ ግዜ ክገዝኡ ስለ ዝደለዩ ክኸውን ይኽእል እዩ። ሶ ንስኻትኩም ኩሉ ግዜ ነቲ ናትኩም ፕላን፣ ነቲ ናትኩም ስትራተጂ፣ ነቲ ናትኩም ፕሮሰስ ራእይ ኣቐዲምኩም ቅድሚ ኢንቨስት ምግባርኩም ዘቐመጥኩም ዕላማ ብዲስፕሊን ምክታል ካባኻትኩም ዝፅበ ነገር እዩ ማለት እዩ። ቀልጢፍካ ክትህብትም ዝብል ነጥቢ ኣሎ። ባረን ባፌት ከምዚ ኢሉ ነይሩ፣ ብዙሓት ሰባት ቀልጢፎም ክህብትሙ እዮም ዝደልዩ፣ ኣነ ግን ቀስ ኢልካ ዝህነፅ ሃፍቲ ብምህናፀይ እየ ቢሊየነር ክኸውን ክኢለ ኢሉ ማለት እዩ። ማልቲ ቢሊየነር ማለት እዩ። ኦልሞስት ልዕሊ ሚእትን ገለን ቢሊየንስ ገንዘብ ካብ ኢንቨስትመንት ክሰርሕ ዝኸኣለ ኦል ታይም ቤስት ናይ ኢንቨስትመንት መምህር ን ኣርኣያ እዩ ማለት እዩ። ኣብ ኢንቨስትመንት ስትራተጂ ወይ ከዓ ስልቲ የድልየካ እዩ። ስልቲ ወይ ስትራተጂ እንታይ ማለት እዩ? ከመይ ኢኻ ኢንቨስት ትገብር እዩ። ሕጂ ንኣቨሬጅ ዝበሃሉ ሰባት ወይ ከዓ ንኩሉ ሰብ ኣብ ግምት ዘእተዉ ዓይነት ስትራተጂታት ኣለዉ። እንተ ደኣ ዝያዳ ንስኻትኩም መፅናዕትታት ጌርና ዝያዳ ግዜ ሂብና ኢና ኢንቨስት ንገብር ትብሉ ተኾንኩም፣ ኣነ ፐርሰናል ዝጥቀመሉ ኣሊና ክንዛረብ ኢና ማለት እዩ። ሶ ካብዚ ቀፂልና ከዓ ዋላ እኳ ብሰፊሕ ንሪኦ እንተኾነ ብዛዕባ ስትራተጂ፣ ሕጂ እዞም ዝስዕቡ ነጥብታት እዮም ዘድልዩኻ። ስትራተጂ መሰረታዊ ሓደ ስትራተጂ ብስልቲ ብዕላማ ኢንቨስት ዝገብር ሰብ ምዃን ማለት እዩ። እንተ ደኣ ከምኡ እንተኾንካ እዞም ነጥብታት እዚኣቶም የድልዩኻ። ሕጂ መጀመርያ ክንደይ ኢኻ ኢንቨስት ክትገብር? ወርሓዊ፣ ሰሙናዊ ዲኻ ኢንቨስት ክትገብር? ክንደይ ኢኻ ኢንቨስት ክትገብር ምፍላጥ እዩ። ኮንሲስተንትሊ ከዓ ብቐፃልነት ንዕኡ ምኽታል እዩ። ስትራተጂ ስልቲ ማለት እዩ። እቲ ስልቲ ናትካ ፈሎው ምግባር እዩ። ሞቲቬትድ ክትኸውን ትኽእል ኢኻ፣ ኣንሞቲቬትድ ክትከውን ትኽእል ኢኻ፣ ክስልችወካ ክእል እዩ፣ ሕማቕ ክስማዓካ ክእል እዩ፣ ክትኸስር ትኽእል ኢኻ፣ ክትኸስብ ትኽእል ኢኻ። You have to follow your strategy። ስትራተጂ ናትካ ፈሎው ምግባር ከም ሓደ ስልጡን ኢንቨስተር ኦር ስልጡን ሰብ ካባኻ ትፅቢት ዝግበሮ ነገር እዩ ማለት እዩ። ካልእ ገንዘብካ መቓቒልካ ምውፋር እዩ። ኣሰት ኣሎኬሽን ይበሃል። ሰርች ትገብሩ ተደሊኹም ብእንግሊሽ። ገንዘብካ መቓቒልካ ምውፋር እንታይ ማለት እዩ? ምስላ ኣሎ ወይ ኣባህላ ኣሎ፣ "Don't put your eggs in one basket" ዝበሃል ኣሎ። እንታይ ማለት እዩ? ኩሉ ገንዘብ ናትካ ኣብ ሓንቲ ዘንቢል ወይ ከዓ ኣብ ሓንቲ መትሓዚ ኩሉ እንቋቑሖ ናትካ ኣይትእትዎ ማለት እዩ። ዋይ? እንተ ንሳ ተሰይራ ክትኸስር ትኽእል ኢኻ ማለት እዩ። ሶ ቤተር ዝኸውን ናትካ ኣሰት ኣሎኬሽን ምጥቃም እዩ፣ ወይ ከዓ ናትካ ተወፍሮ ገንዘብ ናትካ ኣብ ዝተፈላለየ ኣሰትስ፣ ኣብ ዝተፈላለየ ክሪፕቶ፣ ለሰይ ኣብ ክሪፕቶ ተኮይኑ ኣብ ዝተፈላለየ ናይ ክሪፕቶ ኮይንስ ማለት እዩ። ኣብ ስቶክ ማርኬት ተወፍር ተሊኻ ኣብ ዝተፈላለየ ካምፓኒታት ኦር ክዓብዩ ዝኽእሉ ካምፓኒታት ምውፋር፣ ገሊኣቶም ክቕንሱ ከለዉ ገሊኣቶም ክውስኹ እዮም፣ ገሊኣቶም ክውስኹ ከለዉ እቲኦም ሓደ ክቕንሱ ይኽእሉ እዮም። ሶ እንታይ ትኸውን ኣለኻ? ሴፍ ውሑስ ዝኾነ ወይ ከዓ ካብ ዓብዪ ምኽሳር ትድሕነሉ ዓይነት ሲስተም ኦር ሃቢት ኦር ኣነባብራ እዩ ማለት እዩ። ያ፣ ብዘይ ስትራተጂ ትሬድ ትገብር ተሊኻ ኦር ተውፍር ተሊኻ it's just ቁማር ኢኻ ትፃወት ዘለኻ ንብሎ ንኽእል ኢና። ምክንያቱ ትም ኢልካ ሓደ መዓልቲ 10,000 ተወፍር፣ ድሕሪኡ ማርኬት ብጣዕሚ ይወርድ፣ ብጣዕሚ ምስ ወረደ ትገዝእን ኢኻ። That's not investment። ኦኬ፣ ሶ ቅድሚ ወፍሪ ምጅማርኩም ማለት እዩ፣ ቅድሚ ብዛዕባ ወፍሪ ብተግባራዊ መንገዲ ምዝራብና እዞም ቀፂልና ንገልፆም ኣብ ናትና ስላይድ ሾው ከድልይኩም እዮም። ሶ ኣብ መወዳእታ ከም ኣነ እውን ከም ኢንቨስተር ከም ትሬደር ካብ ናተይ ተመክሮ እውን ክበኩም ዝኽእል ነገር፣ ቅድሚ ወፍሪ ምጅማርና ኣብዞም ሓሙሽተ ነጥብታት ኢና ክነተኮር ዘለና። እተን ዝተረፈ ብሓደ ኮይና መፃኢ ናትና ክንሃንፅ ኢና። ዝመፅእ ዘሎ 5 10 ዓመት ብሓደ ኮይና መፃኢ ንሃንፅ ክኸውን እዩ ማለት እዩ። ባት ካባኻትኩም ትፅቢት ዝገብሮ ከም ስልጡናት ናተይ ተኸታተልቲ ትፅቢት ዝገብሮ እዞም ነገራት እዚኣቶም ክኸውን እዩ። ፈርስት፣ ቁኑዕ ኣተሓሳስባ ምህላው እዩ። ኣብ ህይወትካ ኔጌቲቭ ነገር ዘምፅእ፣ ሕማቕ ኣተሓሳስባ ዘምፅእ ነገር እንዳወገድካ ትኽክለኛ ኣተሓሳስባ ክትላበሰሉ ትኽእል። ካብ ናትካ ኦልድ፣ ካብ ናትካ ኣረጊት መንነት ተላቂቕካ ሓድሽ መንነት ብሓድሽ መንፈስ ብሓድሽ ናይ ለውጢ ናይ ምቕባል መንፈስ ምርካብ እዩ። ኣብዚ ነገር እዚ ክትሰርሕ ትኽእል ኣለካ። ካልኣይ፣ ምቹኣት ዝኾኑ ፕላትፎርምስ ኦር ናይ ኢንቨስትመንት ባይታ ዝፈጥሩ መድረኻት ምምራፅ እዩ። እንታይ ዓይነት ፕላትፎርምስ ትጥቀም ኦር ዲጂታላዊ ዘመናውያን ዝኾኑ ፕላትፎርምስ ምጥቃም እዩ። ብዝተፈላለየ መንገዲ ክኸውን ይኽእል እዩ። ጥራይ ንኢንቨስትመንት ዘይኮነ ንኩሉ ህይወት ናትካ ትጥቀመሎም ፕላትፎርምስ ወትሩ ኣፕዴት ምግባር ኣገዳሲ ክኸውን እዩ ማለት እዩ። ካልእ ዋሌትስ ናይ ኣብዚ ቦርሳ ዝብል ኣሎ ኖት ክፀሓፍ ከሎ ናይ ክሪፕቶ ክኸውን ይኽእል እዩ ኦር ናይ ዝተፈላለዩ ዋሌትስ ናትካ እንታይ እዮም፣ ንምንታይ እዮም፣ እንታይ ትመርፆም ኣለኻ፣ መፃኢ ናቶም ከመይ ይመስል ምፅናዕ ምፍላጥ ኣገዳሲ እዩ። ብዛዕባ ሰኩሪቲ ውሕስነት ነጊረኩም እየ። ኢንቨስት ምግባር ጥራይ ኣይኮነን፣ ኢንቨስት ጌርካ ብሰላም ክትድቅስ ክትክእል ኣለካ። ብዛዕባ ገንዘብካ ከይጠፍእ ገለ ዝብል ኣብ ርእስኻ ጭንቀት ወይ ፅዕነት ክህልወካ የብሉን። እዚ ክትገብር ትኾንካ ውሕስነት ናትካ ምፅናዕ ኣገዳሲ እዩ። And ስሩዕ ምክትታል ናይ ትራኪንግ ሲስተም and ፕላን ምህላው እዩ ማለት እዩ። ኦኬ፣ ክሳብ ኣብዚ ተተኸታቲልኩሞ ነዚ ቪድዮ ጠቃሚ ኮይኑ ረኺብኩሞ ኣለኹም ማለት እዩ። So ሚሊቶቶ and ቶቶ ትሬድስ ዩቲዩብ ቻነልስ ናትና ብሓፈሻ ናይ ሶሻል ሚድያ ፕላትፎርምስ ናትና እቲ ናን ፕሮፊት እዩ። ሙሉእ ኣታዊ ናቱ ንፅጉማት and ንጀመርቲ ትሬደራት ንጊቭ ኣወይ ዝውዕል እዩ። So ላይክ ሰብስክራይብ ተገይርኩም ኣዝዩ ሓጋዚ ክኸውን እዩ። ኣብ መወዳእታ ግን ሎሚ ዝያዳ ብዛዕባ ቴዎሪካሊ ብናተይ ጥራይ ከምዚ ክትጥቀምለኩም ከምዚ ክትጥቀምለኩም እንዳበልኩ እየ ክገልፀልኩም ፀኒሐ። ግን ድሕሪ ሕጂ ዝያዳ ንነፍሲ ወከፍ ኣፕሊኬሽን ነፍሲ ወከፍ ሶፍትዌር ከመይ ጌርና ክንከፍቶ ኣለና፣ ከመይ ኢና ኢንቨስት ንገብር፣ ከመይ ኢና ቫሪፋይ ንገብሮ፣ ክንደይ ኢና ኢንቨስት ንገብር፣ ናተይ ከም ክሪፕቶ ኢንቨስተር and ስቶክ ማርኬት ኢንቨስተር ናተይ ፖርቶፎሊዮ እንዳኸፈትኩ ዘርእየኩም ክኸውን እዩ። ምስ ዝተፈላለዩ ኣነ ዘመሓድረሎም ናተይ ክላየንትስ ወይ ከዓ ናተይ ዓማዊል እውን ዘላለየኩም ክኸውን እዩ። So ካብዚ ቪድዮ ዝኾነ ጠቃሚ ዝኸውን ንግዜኹም ዝምጥን ሓበሬታ ረኺብኩም ክትኮኑ ተስፋ ኣለኒ ማለት እዩ። ስለምክትታልኩም የመስግን። Thank you.